ህይወት ሓጻር እያ፣ ብጥበብ ተጠቀመላ። ሰኔካ ኣብ ሓጺርነት ህይወት ትብል ድርሰቱ፣ ህይወት ባህሪኣ ሓጻር ከም ዘይኮነት ሓያል መዘኻኸሪ እያ። ከምኡ ኮይኑ ዝስምዓና እንተኾይኑ፣ ግዜ ብዘይግቡእ ምጥቃምና እዩ ይብል። መብዛሕትኡ ግዜ ሰባት ነቲ ብሓቂ ኣገዳሲ ዝኾነ ነገራት እናኣወንጨፍዎ፣ መብዛሕትኡ ግዜ መዓልቶም ኣብ ረዚን ነገራት፣ ማለት ሃብቲ ከኻዕብቱ፣ ተቐባልነት ኣብ ምግላይ ወይ እውን ኣብ ምዝንባል ነገራት ከም ዘጥፍዎ ይዛረብ። ህይወት ሓጻር ኮይና ዘይኮነስ፣ ብዙሕ ካብኡ ነባኽኖ ምዃንና ይብል። ምድንጓይ ኣቋርጽ። ብሓቂ ዘገድሰካ ነገር ኣለሊ። ውልቃዊ ዕቤት ይኹን፣ ዝምድናታት፣ ወይ እውን ኣብ ሕብረተሰብ ኣበርክቶ ምግባር። ግዜኻን ጉልበትካን ድማ ነቶም ስጉምታት ወፍዮም ይብል። ኣብቲ ክትቆጻጸሮ እትኽእል ነገራት ኣተኩር። ሓደ ካብቲ ቀንዲ መርገጽታት ስቶይሲዝም ወይ ስቶይክ እንብሎ፣ ኣብ መንጎ ክንቆጻጸሮ እንኽእልን ዘይንኽእልን ፍልልይ እዩ። ሰኔካ መብዛሕትኡ መከራና ካብ ዓቕምና ንላዕሊ ዝኾነ ዳግማዊ ፍጻሜታት ከም ተግባር ካልኦት ወይ እውን ዘይተጸበናዮ ኩነታት ክንቆጻጸር ካብ ምፍታን ዝምንጩ ምዃኑ ይኣምን። የግዳስ ኣብ ናይ ገዛእ ርእስና ሓሳብን ተግባራትን ኣተሓሳስባን ከነተኩር ይግባእ። ካብ ኣብ ክውንነት ንላዕሊ ኣብ ምኒን እንሕልፎ ይብዝሕ ይብል። ተቐባልነት ተለማመድ። ክትቅይሮ ዘይትኽእል ገዲፍካ ጸዓትካ ናብቲ ክትጸልዎ እትኽእል ኣቕንዕ። እዚ ናይ ኣተሓሳስባ ለውጢ ንጭንቀት ይቕንስን ትርጉም ዘለዎ ስጉምቲ ንምውሳድ ሓይሊ ይህበካ። ጽቡቕ ግብሪ እቲ ዝለዓለ ሰናይ እዩ። ንሰኔካ ናይ መወዳእታ ዓላማ ህይወት ብጽቡቕ ስነ ምግባር፣ ጽቡቕ ግብሪ፣ ኣብ ፍልስፍናዊ ስቶይካዊ ጥበብ፣ ትብዓት፣ ፍትሕን ርእሰ ምግሳጽን የጠቓልል። ሓቀኛ ሓጎስ ካብ ውሽጢ እምበር ካብ ከም ሃብቲ፣ ዝና ወይ ደረጃ ዝኣመሰለ ግዳማዊ ዓስቢ ከም ዘይመጽእ ይምጉት። ሓቀኛ ሓጎስ ኣብ መጻኢ ብዘይ ጭንቀት፣ ጽግዕተኛነት ንህሉው ግዜ ምጥዓም እዩ። ውሽጣዊ ሓይልን ሞራላዊ ቅንዕናን ኣማዕብል። ተግባራትካ ሓላፍ ድሌታት ዘይኮነስ ብመትከላት ይመራሕ። ንጸበባ ሓቒፍካ ሓዝ። ሰኔካ ብድሆታት ከም ዕድላት ዕብየት ይርኣዮ ይብል። ሽግር ንባህርያት ከም ዘደልድልን ንመጻኢ ፈተናታት ከም ዘዳልወናን ይኣምን። ኣብቲ ብዛዕባ ጽንዓት ለባም ዝጸሓፎ ጽሑፍ፣ ጸገማት ዕንቅፋት ዘይኮነስ ናብ ዕብየት ዝወስድ ስጉምቲ ምዃኑ ጽሒፉ። ጸገማት ንኣእምሮ ይሕይልዎ፣ ከምቲ ጉልበት ንኣካል ዝሕይሎ ድማ ይብል። ዕንቅፋታት ኣብ ክንዲ ምፍራሕ፣ ጽንዓትን ጥበብን ንምምዕባል ከም ዕድል ሓቒፍካ ምሓዝ። ኩሉ ብድሆ ትዕግስትን ትብዓትን ጽንዓትን ንምልምማድ ዝሕግዝ ዕድል እዩ። ምስጋናን ኣእምራዊ ምትእስሳርን ተለማመድ። ሰኔካ ኣብዚ ሕጂ ዘሎ ህሞት ምንባርን ዘለና ምድናቕን ኣተባቢዑ፣ ካብ ሓደጋታት ስስዐን ቅንእን ናብ ዘይዕግበት ጥራይ ዘብጽሕ ኣጠንቂቑ። ኣብ ደብዳቤታት ሓደ ካብ ስቶይክ ወይ ድማ ስቶይሲዝም፣ ዕግበት ካብ ውሽጢ እምበር ካብ ግዳማዊ ንብረት ከም ዘይመጽእ ጽሒፉ። ብቑሩብ ዘይዓገበ ብዋላ ሓንቲ ኣይዓግብን። መዓልታዊ ምስጋና ተለማመድ። ጸሎት ግበር። ኣብቲ ዝጎደለካ ነገር ካብ ምትኳር፣ ካብቲ ድሮ ዘለካ ኣስተንትኖ። እዚ ኣተሓሳስባ እዚ ውሽጣዊ ሰላምን ዕግበትን የዕቢ ይብል። ሞት ዘይተርፍ እዩ። ምሉእ ብምሉእ ንበር። ሰኔካ ሞት ብተፈጥሮኣዊ ክፋል ህይወት ስለ ዝኾነ ክፍራሕ ከም ዘይብሉ ኣዘኻኺሩ። የግዳስ ዕላማን ንጹህነትን ሒዝና ክንነብር ከም መዘኻኸሪ ኮይኑ ከገልግል ይግባእ። ኣብታ On the Shortness of Life እትብል መጽሓፉ፣ መብዛሕትኡ ግዜ ፍርሒ ሞት ንሰባት ብሓቂ ንኸይነብሩ ከም ዝዓግቶም ጽሒፉ እዩ። ሰብ ክፈርሖ ዘለዎ ሞት ኣይኮነን፣ እንታይ ደኣ ምንባር ፈጺሙ ከይጅምር ክፈርሕ ይግባእ። ሕልምኻ ክትስዕቦ ትኽክል ግዜ ኣይትጸበ። ሎሚ ምሉእ ብምሉእ ምንባር ጀምር። ንቕሓት፣ ምሕጻር ህይወት ከም ድርኺት ስጉምቲ ምውሳድ ተጠቀመሉ። ህይወትካ ኣቃልሎ። ሰኔካ ካብ ልዕሊ ዓቐን ነጻ ዝኾነ ቀሊልን ዝተጨናነቐን ህይወት ክህሉ ይጣበቕ ነበረ። ንዋታዊ ድሌትን ምዝንባልን ናብ ጭንቀትን ዘይዕግበትን ጥራይ ከም ዘምርሕ ይኣምን። ኣብ ደብዳቤታት ሓደ ስቶይክ ወይ ድማ ስቶይሲዝም ሓቀኛ ሃብቲ ውሑድ ኣብ ዘድልዮ ምዃኑ ጽሒፉ ኣሎ። ብዘይካኦም ክንከይድ ክሳብ ዘይጀመርና፣ ብዙሕ ነገራት ክሳብ ክንደይ ዘየድሊ ምዃኑ ክንርዳእ ኣይንኽእልን ኢና። ዘየድሊ ንብረትን ትኹረትካ ዝሰርቕ ነገራትን ግደፍ። ኣብቲ ብሓቂ ትርጉምን ዕግበትን የምጽእ፣ ማለት ዝምድናታት፣ ውልቃዊ ዕቤትን ንኻልኦትን ኣበርክቶ ምግባር ኣተኩር ይብል። ትርጉም ዘለዎ ዝምድናታት እውን ህነጽ። ሰኔካ ንሕያውነትን ፍትሓውነትን ኣገዳስነት ሕብረተሰብ ኣኽቢሩ ይርእዮ ነበረ። ንኻልኦት ብኣኽብሮትን ብርህራሄን ምሕላው ዕግበት ዘለዎ ህይወት ኣገዳሲ ምዃኑ ይነግር እውን ነበረ። ኣብ ደብዳቤታት ሓደ ካብ ስቶይክ፣ ንነብስኻ ብዝነቓቕሑን ዘልዕሉኻን ሰባት ምኽባብ ኣገዳሲ ምዃኑ ድማ ኣስሚሩሉ እዩ። ሰብ ኣብ ዘለዎ ቦታ ሕያውነት ዕድል ኣሎ። ኣብ ትርጉም ዘለዎ ዝምድናታት ወፍሪ ግበር። ንኻልኦት ብድንጋጸን ብፍትሓውነትን ኣተሓሕዞም፣ ንዕቤትካ ድማ ከዕብዩኻ እዮም። ኣብ መወዳእታ፣ ስነ ጥበብ ጽቡቕ ምንባር። ፍልስፍና ሰኔካ ትርጉም ዘለዎ ጽንዓትን ጽቡቕ ህይወትን ንምንባር ግዜ ዘይስዕሮ መምርሒ እዩ። ኣብቲ ክንቆጻጸሮ እንኽእል ነገራት ብምትኳር፣ ብድሆታት ብምሕቋፍ፣ ከምኡውን ምስጋና ብምኹስኳስ፣ ኩነታት ብዘየገድስ ሰላምን ዕግበትን ክንረክብ ንኽእል ኢና። ትምህርቲ ሓቀኛ ሓጎስ ካብ ውሽጥና ከም ዝመጽእን መፍትሕ ጽቡቕ ህይወት ድማ ዕላማን ቅንዕናን ኣእምሮኣዊ ምትእስሳር ኣብ ምንባር ምዃኑን የዘኻኽር። ከምቲ ሰኔካ ባዕሉ ዝገለጾ፣